ጥዕና ሃበለይ፣ ከመይ ጸንሑ ክቡራት ተመልከትቲ ቴሌቪዥን ድምፂ ወያነ ትግራይ? ዕለታዊ ዜናታት ሒዝናልኩም ቀሪብና ኣለና። መንግስቲ ትግራይ 15 ሰነ 2013 ዓመተ ምህረት ኣብ ቶጎጋ ንዕዳጋ ኣብ ልዕሊ ዝተኣከበ ሰላማዊ ህዝቢ ብዳግማይ ደርጊ ፋሽስታውያን ዝተፈጸመ ደብዳብ ነፋሪት ኣመልኪቱ መግለጺ ኣውፂኡ ኣሎ። ሙሉእ ትሕዝቶ መግለጺ መንግስቲ ትግራይ ከም ዝስዕብ ክቐርበልኩም እዩ። ካብ መንግስቲ ትግራይ ዝተውሃበ እዋናዊ መግለጺ። ቅድሚ ኩሉን ልዕሊ ኩሉን ቀዳማይ ደርጊ 15 ሰነ 1980 ዓመተ ምህረት ኣብ ሓውዜን ዕዳጋ ዝፈጸሞ ደብዳብ ነፋሪት መበል 33 ዓመት መዓልቲ ስዋኣት ኣብ እነኽብረሉ ዕለት ናይ ኣቦ ንመናሃቦ ኮይንዎም ዳግማይ ደርጊ ጉጅለ ፋሽስቲ ኣብይ ኣሕመድ ድማ 15 ሰነ 2013 ዓመተ ምህረት ካብ ከተማ መቐለ ናይ ቀረባ ርሕቀት እትርከብ ቶጎጋ እትበሃል ቦታ ንዕዳጋ ኣብ ልዕሊ ዝወፁ ሰላማውያን ዜጋታት ብዘካይዶ ደብዳብ ነፋሪት ኣብ ልዕሊ ህዝብናን ንብረቱን ዝበፅሐ ጉድኣት ህዝብን መንግስትን ትግራይ ዝተሰምዖ ሓዘን ዓሚቕ ምዃኑ እንትገልጽ፣ ንግዳይ እቲ ሓደጋ ዝኾኑ ወገናት መንግስተ ሰማያት የዋርሶም፣ ንመላእ ስድራ ቤቶምን ፈተውቶምን ድማ ጽንዓት ይሃቦም ይብል። ከም ዝፍለጥ ብመሪሕነትን ሃንዳሳይነትን ወራሪ ውልቀ መላኺ ኢሳያስ ኣፈወርቂ ዝምራሕ ዳግማይ ደርጊ ጉጅለ ፋሽስቲ ኣብይ ኣሕመድን ተስፋሕፋሓይ ሓይሊ መንግስቲ ክልል ኣምሓራን ኣብቶም ዝሓለፉ ልዕሊ ሸውዓተ ኣዋርሕ ንህዝቢ ትግራይ ብሓይሊ ጎቢጥካ ንምንብርካኽ ብታሪኽ ይቅር ዘይበሃል ኣረመንያዊ ግፍዕን ገበንን ፈጺሞምን ይፍጽሙን ኣለዉ። ናይዚ መቐጸልታ ዝኾነ ድማ ታሪኽ ንባዕሉ ይደግም ከም ዝበሃል 15 ሰነ 2013 ዓመተ ምህረት ካብ ዋና ከተማ ትግራይ ከተማ መቐለም ናይ 30 ኪሎ ሜትሮ ርሕቀት እትርከብ ፍሉይ ቦታ ቶጎጋ ንጹሃን ደቂ ትግራይ ኣብ ዕዳጋ መዓልቲ እናሃለዉ ዳግማይ ደብዳብ ሓውዜን ብምፍጻሙ ብርክት ዝበሉ ወገናትና ግዳይ ሞትን መቑሰልትን ካብ ምዃን ንላዕሊ እቲ ፍጻመ ሰብን እንስሳን ዘይፈልየሉ ኣዝዩ ዘስካሕክሕ ኣረመንያዊ ተግባርን ቀንዲ ዕላማን ትልምን ደመኛ ጸላኢ ትግራይ ድማ ሕዚ እውን መንነት ህዝቢ ትግራይ ንምጽናት ዝጀመርዎም ቁሉዕ ወራርን ኩናትን ኣጠናኺሮም ዝቐጸልሉ እኩይ ተግባሮም እዩ። ብምዃኑ እውን ዳግማይ ደርጊ ጉጅለ ፋሽስቲ ኣብይ ኣሕመድን መማኽርቱን ሰዓብቱን ኣብ ልዕሊ ህዝብና ዝፈጸምዎን ይፍጽምዎን ዘለዉ ኣረመንያዊ ግፍዕን ገበንን ከም ህዝብን መንግስትን ይሕርነና እምበር ዘየንበርክኸና ምዃኑ ክሳብ ሕዚ ብሔራዊ መንነትናን መሰል ዓርሰ ውሳነናን ንምውሓስ መላእ ህዝብናን ሓየት ሰራዊት ትግራይናን ዘካይዶን የካይዶን ዘሎ ተጋድሎ ኣጠናኺሩ ብምቕጻል ሕዚ እውን ወይ ከፈተኽ ኣይንምበርከኽን ኢልና ከምቲ ጀሚርናዮ ዘለና ጸላእትና ኣብ ዝሓጸረ እዋን ንምድምሳስን ንዘይተርፍ ዓወትን ከምቲ ልሙድ ቃልስና ክንሕይል መንግስቲ ትግራይ ይጽውዕ። ሃለዋትናን ድሕንነትናን ብቕልጽምና፣ ክብርን ሞገስን ንሰማእታትና። ትግራይ ትስዕር። መንግስቲ ትግራይ፣ 17 ሰነ 2013 ዓመተ ምህረት ትግራይ። ፋሽስት ኣብይ ኣሕመድ ብቕድሚ ትማሊ ኣብ ቶጎጓ ንዕዳጋ ኣብ ልዕሊ ዝተኣከበ ሰላማዊ ህዝቢ ዝፈጸሞ ደብዳብ ነፋሪት ሕብረት ኣውሮፓ ብትረት ኾኒኑ። ሕብረት ኣውሮፓ ፋሽስት ኣብይ ኣሕመድ ኣብ ቶጎጓ ኣብ ልዕሊ ሰላማዊ ህዝቢ ዝፈጸመ ደብዳብ ነፈርቲ ኣመልኪቱ ትማሊ ምሸት ኣብ ዘውፅኦ መግለጺ፣ እቲ ዝተፈጸመ ደብዳብ ነፋሪት ፍጹም ተቐባልነት ከም ዘይብሉን ኣብ ትግራይ ክፍጸሙ ናይ ዝጸንሑ ዘስካሕክሑ ግፍዕታት፣ ዓሌት መሰረት ዝገበረ ጥቕዓታት፣ ጥሜትን ጾታዊ መጥቃዕትን ከም መሳርሒ ኲናት ናይ ምጥቃም ገበናት መቐጸልታ ከም ዝኾነ ኣመልኪቱ ኣሎ። ሕብረት ኣውሮፓ ኾነ ኢልካ ንሰላማውያን ሰባት ምጥቃዕ ኣትሪሩ እዩ ዝኹንን። እዚ ተግባር ብዝኾነ ይኹን ምኽንያት ተቐባልነት ዘይብሉን ንዓለም ለኸ ሕጊ ሰብኣውነት ዝጠሓሰን እዩ። እዞም ይፍጸሙ ዘለዉ ግፍዕታት ሉዓላውነት ኢትዮጵያ ንምዕቃብ እዩ ዝብል ስነ ሙግት እውን ተቐባልነት የብሉን ምስ በለ፣ ሓገዝ ናብ ዘድልዮም ወገናት ይኸዳ ዝነበራ ኣምቡላንስ ናብ ቶጎጋ ከይሓልፋ ምኽልኻል ድማ ንውዕላት ጀኔቫን ንዓለም ለኸ ሕጊ ሰብኣውነትን ዝጥሕስ ከቢድ ገበን ከም ዝኾነ ላዕለዋይ ተወካሊ ሕብረት ኣውሮፓ ጆሴፍ ቦሬልን ኮሚሽነር ምምሕዳር ቅልውላው እቲ ሕብረት ጄኔዝ ኔራልክን ኣብ ዘውፅእዎ ሓበራዊ መግለፂ ኣመልኪቶም ኣለዉ። ማሕበረሰብ ዓለም ኣብ ትግራይ ይፍጸም ዘሎ ግፍዕታት ጠጠው ንምባል ብሓባር ጠጠው ንኽብሉ ድማ ጸዊዖም ኣለዉ። ብጀጋኑ ኣባላት ጸረ ነፋሪት ኣሃዱ ሰራዊት ትግራይ L-100 ዝዓይነታ ናይ ውግእ ኣውሮፕላን ተወቂዓ ከም ዝተሓምሸሸት ወታደራዊ ወሃቢ ቃል ሰራዊት ትግራይ ተጋዳላይ ገብረ ገብረ ጻድቃን ገሊጾም ኣለዉ። እዛ ኣውሮፕላን ወታደራዊ መኮንናትን ናውትን ጽዒና ከም ዝነበረት ድማ ንምፍላጥ ተኻኢሉ ኣሎ። ኣብዚ ጉዳይ ተወሳኺ ጸብጻብ ክህልወና እዩ፣ ከም ዝስዕብ ድማ ክቐርበልኩም እዩ። ጅግና ሰራዊት ትግራይ ብኣፍሪቃዊ ጀነራል ትግራዋይ ኣሉላ ኣባነጋ ብዝተሰየመ ወፍሪ ሎሚ እውን በረቃዊ መጥቃዕቱ ብዝለዓለ ብርኪ ብምቕጻል ብመስተንክራዊ ዓወታት ይምርሽ ከም ዘሎ ወታደራዊ ወሃቢ ቃል ሰራዊት ትግራይ ተጋዳላይ ገብረ ገብረ ጻድቃን ኣፍሊጦም። ምስ ህዝብን መንግስትን ትግራይ ተዋዲዱ ሓየት ሰራዊት ትግራይ ብዝወስዶም ዘለዉ በረቃዊ መጥቃዕትታት ትግራይ ንጸላእቲ ሓይልታት ረመጽ ኮይናቶም ኣላ። ድሁል ሰራዊት ፋሽስት ኣብይ ኣሕመድን ውልቀ መላኺ ኢሳያስ ኣፈወርቅን ሳይንሳዊ መጥቃዕትታት ጅግና ሰራዊት ትግራይ ምጽዋር ኣብይዎም መሬት ትግራይ ጸቢባቶም መእተውን መውጽእን ስኢኖም ይርከቡ። ጅግና ሰራዊትና ካብ ዓብዪ ዓዲ ናብ የጭላ ዝተበገሰ ገዚፍ ሓይሊ ጸላኢ ኣብ መንጎ ኣግበን ሸውዓተ ሕጉምን ወጋሕታ 16 ሰነ 2013 ዓመተ ምህረት መጠነ ሰፊሕ መጥቃዕቲ ጀሚሩ ኣሎ። 16 ሰነ 2013 ዓመተ ምህረት ድማ ጅግና ምክልኻል ኣየር ሰራዊት ትግራይ ኣብ ከባቢ መቐለ ዓዲ ቃዕላ ኣብ ዝተባህለ ፍሉይ ቦታ L-100 ዝተባህለት ኣጽዋር ዝጸዓነት ናይ ውግእ ኣውሮፕላን ካብ ኣየር ቆሊቡ ሓምሽሽዋ ኣሎ። ህዝቢ ትግራይ ንምጭፍጫፍ ካብ ፋሽስታውያን ወረርቲ ዝተላእኸት ናይ ውግእ ኣውሮፕላን ዝተፈላለዩ ኣጽዋራት ጽዒና ከም ዝመጸት እውን ተፈሊጡ ኣሎ። ጅግና ምክልኻል ኣየር ሰራዊት ትግራይ ከባቢ 5 ሰዓት ብሚሳኤል ዝሓምሸሻ L-100 ዝዓይነታ ናይ ውግእ ኣውሮፕላን እንትኾን፣ ጅግና ምክልኻል ኣየር ሰራዊት ትግራይ ዛጊድ ብርክት ዝበላ ናይ ውግእ ኣውሮፕላናት ካብ ኣየር እናቆለበ ኣብ መሬት ትግራይ ቀቢርወን እዩ። መሬት ትግራይ ረመጽ ዝኾነቶ ጸላኢ፣ ሰማይ ትግራይ እውን ረመጽ ኮይናቶ ዝሕዞን ዝጭብጦን ስኢኑ ኣብ ከቢድ ራዕዲ ወዲቑ ይርከብ። ብዕለት 15 ሰነ መዓልቲ ስዋኣትና ዕሉል ፋሽስታዊ ጉጅለ ኣብይ ኣሕመድ ኣብ ከባቢ ቶጎጋ ንዕዳጋ ዝተኣከበ ሰላማዊ ህዝቢ ብነፈርቲ ውግእ ደብዳብ ብምክያድ ፍጹም ፋሽስታውን ኣረመንያውን ተግባር ፈጺሙ እዩ። በዚ እውን ብዙሓት ሰላማውያን ሰባት ከም ዝተቐተሉን ከም ዝቆሰሉን ወታደራዊ ወሃቢ ቃል ሰራዊት ትግራይ ተጋዳላይ ገብረ ገብረ ጻድቃን ኣፍሊጦም። ጅግና ሰራዊት ትግራይ ኣብ ልዕሊ ጸላኢ ዘውርዶ ዘሎ በርቃዊ መጥቃዕቲ መዘከርትኡ ነቶም ግዳይ እዙይ ኣራዊት ሰራዊት ዝኾኑ ህፃናትን ኣዶታትን ትግራይ ንክኸውን ሴንትራል ኮማንድ ሰራዊት ትግራይ ወሲኑ ኣሎ። ብልዑል ጸብለልታ ጅግና ሰራዊት ትግራይ ዝቕጽል ዘሎ ወፍሪ ኣሉላ ኣባነጋ ብኹለ መዳያዊ ተሳትፎ ህዝቢ ትግራይ ተዓጂቡ መስተንክራዊ ዓወታት እናኸተበ ንቕድሚት ይምርሽ ኣሎ። ሕዚ እውን ኣብ ኩለን ግንባራት ህዝብና ብግፍዕታት ጸላኢ ከይተሰኮነ ዝገብሮ ዘሎ ኩለ መዳያዊ ተሳትፎ መንግስቲ ትግራይ ልዑል ሓበንን ኩርዓትን ይስምዖ። ሓየት ሰራዊት ትግራይ ብወፍሪ ኣሉላ ዘመዝግቦም ዘሎ ዓወታት ንጅግና ሰራዊትና፣ ንህዝቢ ትግራይን ፈታዊ ህዝቢ ትግራይን እንኳዕ ደስ በለካ፣ ደስ በለና ክንብል ንፈቱ። ሃለዋትናን ድሕንነትናን ብቐልጽምና። ትግራይ ትስዕር። ብዛዕባ እታ ካብ ከተማ ባህር ዳር መዕርፎ ነፈርቲ ተበጊሳ ታንክታት፣ መዳፍዓትን ወታደራዊ ዕጥቅን ስንቅን ጽዒና ናብ ከተማ መቐለ ትበርር ዝነበረት ናይ ውልቀ መላኺ ኢሳያስ ኣፈወርቂ ኣንቶኖቭ ነፋሪት ብጅግና ሰራዊት ትግራይ ተወቂዓ ኣብ ከባቢ ግጀት ዝተሓምሸሸት ወኪልና ዮሃንስ ብርሃነ ኣብቲ ቦታ ተረኺቡ ዘዋደዶ ጸብጻብ ድማ ከም ዝስዕብ ክቐርብ እዩ። ጅግና ሰራዊት ትግራይ ናይቲ ዝነበረ መስተንክራዊ ስርሒቱ መቐጸልታ ዝኾነ ብስም ኣፍሪካዊ ጀነራል ኣሉላ ኣባነጋ ዝተሰየመ ኣዝዩ ዝተዋደደ ስትራቴጂካዊ መጥቃዕቲ ተጠናኺሩ ቀጺሉ። ዓምባ ሓይሊ ወራሪ ሰራዊት ጉጅለ ኣብይ ኣሕመድን ባዕዳዊ ወራሪ ሰራዊት ውልቀ መላኺ ኢሳያስ ኣፈወርቅን መጥቃዕትን ወተሃደራዊ ውቅዒትን ጅግና ሰራዊትና ምፅዋር ኣብይዎ ሓይሊ ሚዛኖም ኣዕርዩ ካብ ምዝባዕ ሓሊፉ ብኣማኢት ኣሽሓት ዝቁፀሩ ሰራዊቶም ከም ቆፅሊ እናረገፈ ምዉትን ምሩኽን ኮይኑ ዝተረፈ ድማ ዝሕዞን ዝጭብጦን ስኢኑ ፈቐዶ ሽንጥሮን ጎቦታትን ትግራይ ቀንፈዘው እናበለ ብጀጋኑ ዝተወደቡ ከራዊት እናተኣረየ ከም ዓውዲ ዓተር ይቕጥቀጥ ኣሎ። ናይዚ ወርቃዊ ዓወት መቐፀልታ ዝኾነ 16 ሰነ 2013 ዓመተ ምህረት ሰዓት 4 ናይ ንግሆ ድማ ካብ ባህር ዳር ተበጊሳ ታንክታት፣ መዳፍዕ፣ ዕጥቅን ስንቅን ጸላኢ ጽዒና ናብ ከተማ መቐለ ትበርር ዝነበረት ኤል-100 ዝዓይነታ ኣርባዕተ ሞተር ዘለዋ ዓባይ ኣንቶኖቭ ውልቀ መላኺ ኢሳያስ ኣፈወርቂ ብጅግና ሓይሊ ኣየር ሰራዊት ትግራይ ብጸረ ኣየር ተወቂዓ ኣብ ወረዳ ሰሓርቲ ግጀት ጣብያ ወንበርታ ቁሸት ማይ ወይኒ ሙሉእ ብሙሉእ ተሓምሺሻ ከም ዝወደቐት ኣብቲ ቦታ ተረኺብና ብኣካል ተዓዚብና ኢና። እዚ ዘመላኸተካ ድማ ፋሽስት ጉጅለ ኣብይ ኣሕመድን ባዕዳዊ ወራሪ ውልቀ መላኺ ኢሳያስ ኣፈወርቅን ኣብ ኣፈደገ ሞት ኣትዮም ዝገብርዎ ዘለዉ ናይ ተስፋ ሓጠርጠር ምዃኑን ነቲ ብጅግና ሰራዊት ትግራይ ዝበጽሖም ዘሎ ሕቖ ዝጎዝዝ ወተሃደራዊ መጥቃዕቲ ክጻወርዎ ከም ዘይከኣሉ ዘመላኽት እዩ። እታ ኣንቶኖቭ ኣብ ዝተሓምሸሸትሉን ዝወደቐትሉን ቦታ ተረኺብና ዘዘራረብናዮም ነበርቲ ናይቲ ከባቢ ድማ ብስርሒት ጅግና ሰራዊትና ከም ዝተሓበኑ ብምግላጽ፣ እታ ኣንቶኖቭ ኢሳያስ መዳፍዕን ታንክታትን ከምኡ እውን ወተሃደራትን ጽዒና ከም ዝነበረት እውን ገሊጾምልና እዮም። ንሕና እውን ካብቲ ዝቃጸል ዝነበረ ዝረኸብናዮ ምልክታት ንምርግጋጽ ክኢልና ኢና። ብተወሳኺ ዝተቓጸለ ብርክት ዝበለ ናይ ወተሃደራት ኣስከሬን እውን ረኺብና ኢና። ጅግና ሰራዊት ትግራይ ካብ 11 ክሳብ 14 ሰነ 2013 ዓመተ ምህረት ኣብ መላእ ከባብታት ትግራይ ከምኡ እውን ኣብ ከባብታት የጭላ፣ ሸውዓተ ሕጉም፣ ሰለ፣ ቸልን ዓዲ ድጉርን ኣብ ዘካየዶ ኣዝዩ ዝተዋደደ ወተሃደራዊ መጥቃዕቲ ልዕሊ 10,000 ሰራዊት ጉጅለ ኣብይ ኣሕመድ ከም ዝሞተን ልዕሊ 3,500 ድማ ከም ዝተማረኹን ብኣማኢት ዝቑጸሩ ከበድቲ ኣጽዋራት ጸላኢ እውን ኣብ ትሕቲ ቁጽጽር ሰራዊት ትግራይ ከም ዝወዓሉን ወሃቢ ቃል ሰራዊት ትግራይ ምግላጹ ዝዝከር እዩ። ሃለዋትናን ድሕነታን ብቕልጽምና ትግራይ ትስዕር። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ ዮሃንስ ብርሃነ። ክቡር ዝባና ኮረቻ ዘይስቀሎ ድሙቕ እዩ ታሪኽና፣ ድሙቕ እዩ ሕብረና ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ ዘይጥወ ብሓይሊ መንገዲ እንትዕቅብ እነሰግሮ ብብልሓት እነሰግሮ ብዓቕሊ። ካብ ቴሌቪዥን ድምፂ ወያነ ትግራይ ዜናታትና ሕዚ እውን እናቐጸሉ እዮም። ፋሽስት ኣብይ ኣሕመድ ብቕድሚ ትማሊ ኣብ ቶጎጓን ዕዳጋ ኣብ ልዕሊ ዝተኣከበ ሰላማዊ ህዝቢ ዝፈጸሞ ደብዳብ ነፈርትን ዘስዐቦ ጉድኣትን መዘራረቢ ሚድያታት ዓለምና ኮይኑ ኣሎ። ኣብ ኣውሮፓ፣ ኣሜሪካ፣ ኤሽያ፣ ኣውስትራልያን ኣፍሪካን ዝርከቡ ንሲኤንኤንን ቢቢሲን ሓዊሱ ፍሉጣት መራኸቢ ሓፋሽ ዓለምና ብዛዕባ እቲ ፋሽስት ኣብይ ብቕድሚ ትማሊ ኣብ ቶጎጓ ንዕዳጋ ኣብ ልዕሊ ዝተኣከበ ሰላማዊ ህዝቢ ዝፈጸሞ ደብዳብ ነፋሪት ዝተፈላለዩ ጸብጻባት እናቐረቡ እዮም። እቲ ደብዳብ ነፋሪት ብሰሉስ ቀትሪ ሰዓት 7 ከም ዝተፈጸመን ሽዑ ንሽዑ ድማ ኣርባዕተ ሰባት ብዘስካሕክሕ ኩነታት ከም ዝሞቱን ካልኦት ሰለስተ ድማ ሞይቶም ከም ዝሓደሩን ሮይተርስ ጸብጺቡ ኣሎ። ኣብቲ ስፍራ ዕጡቓት ሓይልታት ከም ዘይነበሩን ኩሎም ዝተቐተሉን ዝቖሰሉን ወገናት ድማ ሰላማውያን ሰባት ከም ዝኾኑን እቲ ጸብጻብ ኣመልኪቱ ኣሎ። ዛጊድ ጓል 2 ዓመት ህጻን እትርከቦም 44 ሰባት ድማ ብጽኑዕ ከም ዝቖሰሉ ዝሓበረ እቲ ዜና፣ ወታደራት ፋሽስት ኣብይ ድማ ቁስላት ካብ ቶጎጓ ንምውጻእ ካብ መቐለ ዝተበገሳ ኣምቡላንስ ከይሓልፋ ከም ዝኸልኸሉ ኣፍሊጡ ኣሎ። ኣብዛ ሰዓት እዚኣ ሰባት ሰኣን ሕክምና እናሞቱ እዮም ብምባል ሓደ ሓኪም ከም ዝተዛረቡ ዝገለጸ ሮይተርስ፣ ነቶም ኣብ ቶጎጋ ኣብ ስቓይ ዝርከቡ ወገናት ንምሕጋዝ ካብ ከተማ መቐለ ዝተንቀሳቐሳ ሽዱሽተ ኣምቡላንሳት ወታደራት ፋሽስት ኣብይ ናብቲ ስፍራ ከይሓልፋ ከም ዝኸልኸሉ ኣቃሊዑ ኣሎ። ወታደራት ፋሽስት ኣብይ ኣሕመድን ዕሱብ ሰራዊት ውልቀ መላኺ ኢሳያስ ኣፈወርቅን ቅድሚ ሕዚ ከም ዝተረኣየ ኣብ ዓውደ ኲናት ስዕረት እንተጋጥሞም ዓንጻ ዓንጾ ኣብ ልዕሊ ሰላማውያን ሰባት ግፍዕታት ምፍጻም ዝጸንሐ ልሙድ ባህሪኦም ሎሚ ቅነ እውን እናደጋገምዎ እዮም። ብዘይካ እቲ ኣብ ቶጎጋ ዘካየድዎ ደብዳብ ነፈርቲ፣ ኣብ ብዙሓት ጣብያታትን ቁሸታትን ትግራይ ኣብ ልዕሊ ሰላማውያን ሰባት ደብዳብ ነፈርትን ከቢድ ብረትን እናተፈጸመ ከም ዝርከብ ንምፍላጥ ተኻኢሉ ኣሎ። ደጀን ህዝቢ ክሳብ ግንባር ኣትዩ ንሰራዊት ትግራይ ምግቢ ብምቕባል ዘርእዮ ዘሎ ተጋድሎ ሞራል ተጋዳላይ ትግራይ ክብ ከም ዘበሎ ኣብ ወፍሪ ኣሉላ ኣባነጋ ዝተሳተፉ ኣባላት ሰራዊት ትግራይ ገሊጾም ኣለዉ። ኣብዚ ዙርያ ዘድሀበ ጸብጻብ ወኪልና ካብ ሓራ መሬት ትግራይ ከም ዝስዕብ ከቕርቦ እዩ። እቲ ኣብዚ ቅነ ብሽም ራእሲ ኣሉላ ኣባነጋ ኣብ ዝተሰየመ ወፍሪ ምድምሳስ ሰራዊት ውልቀ መላኺ ኣብይ ኣሕመድ ኣብ ሓፂር እዋን ኣዝዮም ድሙቓትን ኣንፀባረቕቲ ዓወታትን ተመዝጊቦም ኣለዉ። እቶም ዓወታት ተመዝጊቦም ዘለዉ ኣብ ሓፂር ግዜ ኣብ ዝተገብረ ውግእ ከም ዝኾነን እዚ ድማ ናይ ሰራዊት ትግራይ ንፀላእቱ ብመጥቃዕቲ ደምሲሱ መሰል ዓርሰ ውሳነ ህዝቢ ትግራይ ንምርግጋፅ ካብ ዘለዎ ክቱር ድሌትን ንፁር ዕላማን ከም ዝብገስ ኣብቲ ዓውደ ኲናት ዝወዓለ ተጋዳላይ ጠዓመ ገሊጹ። ኣብ ዓዲ ቅሽር ፍሉይ ቦታ ቸሊ ዝበሃል ቦታ ተሳቲፈ ነይረ። ዞሮ ዞሮ ኣብቲ ቦታ ምስ ዝነበረ ሓይሊ ይፍለጥ እዩ። ሰለስተ ብርጌድ ነይረ፣ ክልተ እግረኛ ብርጌድ እና ሓደ መካናይዝድ ብርጌድ ነይርዎ። ኣብኡ ዝነበረ መንፈስ እዩ እቲ ሰራዊትና ፀላኢ ንሰለስተ መዓልቲ ዓሪድሉ ነይሩ እቲ ቦታ ንሱ። ንሕና ግን ኣብ ውሽጢ 2 ሰዓት ኢና ነቲ ፀላኢ ፈረስ ገይርናዮ ማለት እዩ። እዚ እንታይ እዩ? ናይቲ ሰራዊት ናይ ምጥቃዕ መንፈስ ኣለዎ። ካልኣይ እቲ ህዝባዊ ዓላማ ኣሎ ኣብቲ ሰራዊትና። ህዝባዊ ዓላማ ስለ ዘሎ ብድሕሪት ዝሓዞ ፅሩይ መስመር ስለ ዘሎ ንድሕሪት ዝበለ መንገዲ የለን። ፀላእትና ግን ካብቱ ዝነበርዎ ቦታ ላይኦም ናብ ብዙሕ ኪሎ ሜትር እዩ ኣጓይዎም ማለት እዩ። ስለዚ እቲ ማለት ዓወትና ምስጢር ክኸውን ዝገብረና ዘሎ ናይቲ ዓላማና ፅሩይ ዓላማ ሒዝና ስለ ዝተለዓልና፣ ህዝባዊ ዝኾነ መስመር ሒዝና ስለ ዝተለዓልና ኣብዚ ሕዚ ሰዓት ሰራዊትና ብዓወትና ተጎናፂፉ ይወፅእ ኣሎ ማለት እዩ። ብወረርቲ ሓይልታት ዝተወፅዐ ህዝብን ነዚ ንምምካት ፅሩይ ዕላማ ዝሓዘ መሪሕነት መንግስትን ውድብን ስለ ዘሎ እዩ ኩሉ ህዝቢ ትግራይ በብዓቕሙ ዝጋደል ዘሎ ክብል ተጋዳላይ ጠዓመ ተዛሪቡ። ደጀን ህዝብና ሰራዊትና ዋላ ደኣ ምስቲ ፀላኢ ይዋጋእ እምበር እቲ ዋና ንሕና ብድሕሪትና እዩ ዘሎ፣ እቲ ዋና እቲ ደጀንና ማለት እዩ። ብድሕሪትና ዘሎ ሓይሊ ኢና ንሕና ንቕድሚት ንድሕሪት ከይንብል ዝገብረና ዘሎ። ምክንያቱ ሓደ ዝተወፅዐ ህዝቢ ኣለና፣ ካልኣይ እቲ ፀላኢ ኣብቲ ህዝብና ዝገብሮ ዘሎ ግፍዒ ባዕሉ እቲ ህዝብና ሰበታዊ ስለ ዘሎ ኣካይዳታት እቲ ሕብረተሰብና ጎንና ንክስለፍ ክሻዕ ዝገበሮ፣ ካልኣይ ከዓ እቲ ዓላማና ፅሩይን ህዝባውን ስለ ዝኾነ ህዝብና ኣብ ጎንና ኣሎ። ኣብዚ ሕዚ ሰዓት ኣብ ትግራይ እከለ እዩ ተጋዳላይ እከለ እዩ ዘይተጋዳላይ ኢልካ ትፈልየሉ ነገር የለን። ህዝቢ ትግራይ ከም ህዝቢ ኣብዚ ሕዚ ሰዓት ኩሉ ተጋዳላይ ኮይኑ ዝሰርሐሉ ሰዓት ስለ ዝኾነ፣ ያው እቲ ኲናትና ህዝባዊ ኲናት እዩ። ዓወትና እውን ህዝባዊ ዓወት እውን ጭምር እዩ ዝኒሀ ማለት እዩ። እቲ ብሓያል ቅልፅም ሰራዊት ትግራይ እናተደዓኸ ይመውት፣ ይቆስልን ይምረኽን ዘሎ ሰራዊት ፀላኢ መሬት ትግራይ ረመፅ ኮይናቶ ከም ዘላ እውን ኣመልኪቱ ኣሎ። ኣብዚ ሕዚ ሰዓት ፀላኢ ኣብቲ ሒዝዎ ዝኒሀ ይኾነ ሒዙ ክዋጋእ ኣሚኑ ዝንቀሳቐሰሉ መሬት እውን የብሉን ኣብ ትግራይ ኣብዚ ሕዚ ሰዓት ማለት እዩ። ከምቲ ዝብልዎ እቶም ዓበይቲ ኣመራርሓና ረመፅ ኮይናቶ ኣላ እታ መሬት ትግራይ። ረመፅ ክትከውን ዝገበራ ከዓ ባዕሉ እቲ ህዝብን እቲ መንእሰይ ትግራይን በፂሕዎ ዘሎ ወፅዓታትን ተደማሚሩ ንፀላኢ ረመፅ ኮይና ተረኺባ ኣላ ማለት እዩ እታ መሬት። ስለዚ ድምር ውፅኢቱ ኣብ ሓፂር ግዜ ዓወትና ኣረጋጊፅና እታ ረመፅ ዝነበረት መሬት መሊሳ ናብ ልምዓታ ክነእትያ እዩ እቲ ዓብዪ ተስፋ ናይቲ መንእሰይና፣ ናይቲ ህዝብና፣ ናይቲ ተጋዳላይናን ማለት እዩ። ካሊእ ኣብቲ ወፍሪ ዝተሳተፈ ተጋዳላይ ኣባሓዊ፣ ሰራዊት ትግራይ ኣብቲ ወፍሪ ድሙቕ ዓወት ከመዝግብ ዝኸኣለሉ ምኽንያት ብቑዕ ዓቕሚ ፈጢሩ ዓርሰ እምነት ሒዙን ብሱል መሪሕነት ረኺቡን ብምእታውን እዩ ናብቲ ውግእ ኢሉ ገሊጹ ኣሎ። ደጀን ህዝቢ ክሳብ ግንባር ኣትዩ እኽለ ማይ ብምቕራብ ዘርኣዮ ምግዳል ናይቲ ህዝቢ ወነን ሕራነን ተጋዳላይ ትግራይ ብጽንዓት ተቓሊሱ ጸላእቱ ንኽድምስስ ዝለዓለ ሞራል ከም ዝፈጠረሉ ተጋዳላይ ኣባሓዊ ሓቢሩ። እቲ ደጀን ህዝብና ያው ሓንቲ እውን ብጣዕሚ ናብዚ ክንደራጀው ዝገበረና እውን እቲ ህዝብና እዩ። ኸዚ እውን ኣብታ ውግና እውን ብደስታን ብኻሊእን በቃ ብሞራልን እዩ ደጊፉና። እኽለ ማዩ ምሳና እዩ ኣትዩ ክባል ይከኣል እዩ። ምሳና እዩ ተሳቲፉ። ብጣዕሚ ሞራል እዩ ሰሚዕና። ብዝበለፀ ድማ እቲ ናይቲ ህዝቢ ወነ እዩ ድማ ናብዚ ዓወት ብሓፂር ግዜ ክንዕወት ዝኸኣለና እውን ናይቲ ህዝቢ ወነ እዩ። ኣብቲ ወፍሪ ብርክት ዝበሉ ወታደራዊ ኣፅዋራት፣ ተሽከርከርትን ካልኦት ንብረታትን ብሰራዊት ትግራይ ከም ዝተማረኹ ዝፍለጥ እዩ። ሃለዋትናን ድሕንነትናን ብቕልፅምና፣ ትግራይ ትስዕር። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ። ዝተፈላለያ ሃገራት ኣውሮፓ ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ኣብ ትግራይ ይፍጽሞም ንዘለዉ ዘስካሕክሑ ግፍዕታት ኾኒነን። ኣብ ጀኔቫ ይሳለጥ ኣብ ዘሎ መበል 47 ዋዕላ ሰብኣዊ መሰላት ውድብ ሕቡራት ሃገራት፣ መንግስታት ቤልጅየምን ጀርመንን ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ኣብ ትግራይ ይፍጽሞም ዘለዉ ዘስካሕክሑ ግፍዕታት ኾኒኖም ኣለዉ። ቤልጅየም ባዕዳዊ ሰራዊት ውልቀ መላኺ ኢሳያስ ኣብ ትግራይ ብዛዕባ ዝፍጽሞ ዘሎ ግፍዕታት ዝምልከት ውሳነ ሓሳብ ኣብቲ ዋዕላ ከም እተቕርብ ኣፍሊጣ። ኣፍሊጣ ኣላ። ጀርመን ብግደኣ ውልቀ መላኺ ኢሳያስ ኣፈወርቂ ኣብ ውሽጢ ኤርትራን ኣብ ትግራይን ይፍጽሞም ዘለዉ ዓበይቲ ገበናትን ጥሕሰታት ሰብኣዊ መሰላትን ከም ዘሻቐልዋ ኣብቲ ዋዕላ ገሊጻ ኣላ። እንግሊዝ ብወገና ባዕዳዊ ሰራዊት ውልቀ መላኺ ኢሳያስ ኣብ ትግራይ ጥሜት ከም መሳርሒ ኲናት ይጥቀም ከም ዘሎን ካልኦት ግፍዕታት እውን ይፍጽም ከም ዘሎን ብምሕባር፣ እዚ ተግባር ፍጹም ተቐባልነት ከም ዘይብሉ ንቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ኣፍሊጣ ኣላ። ብተወሳኺ ውልቀ መላኺ ኢሳያስ ሰራዊቱ ካብ ትግራይ ንኸውጽእ ከም ዘተሓሳሰበት ኢኢፒኤ ጸብጺቡ ኣሎ። ፍሉይ ልኡኽ ሕብረት ኣውሮፓ ኣብ ቀርኒ ኣፍሪካ ዝኾኑ ፔካ ሃቬስቶ ካብ ሰበስልጣን መንግስቲ ፋሽስት ኣብይ ኣሕመድ ዝበጽሖም ተቃውሞታት ኣብ ስርሖም ዘሕድሮ ጽዕንቶ ከም ዘይህሉ ተዛሪቦም። ሚኒስትር ጉዳያት ወጻኢ ፊንላንድን ፍሉይ ልኡኽ ሕብረት ኣውሮፓ ኣብ ቀርኒ ኣፍሪካን ዝኾኑ ፔካ ሃቬስቶ ብዛዕባ ቅልውላው ትግራይ ንፓርላማ ሕብረት ኣውሮፓ ጸብጻብ እንተቕርቡ፣ ሰበስልጣን መንግስቲ ፋሽስት ኣብይ ኣሕመድ ህዝቢ ትግራይ ካብ ገጽ ምድሪ ንምጥፋእ ከም ዝደልዩን ኣብ ትግራይ ዘሎ ኩነታት ድማ ካብ ቁጽጽር ወጻኢ ፋሽስት ኣብይ ከም ዝኾነን ምዝራቦም ዩሮኣክቲቭ ኣዘኻኺሩ። እቶም ሚኒስትር ኣብቲ ዝሓለፈ ሰሙን ንወድዓዊ ኩነታት ትግራይ ኣመልኪቶም ዘቕረብዎን ነቲ ኣብ ባይታ ዘሎ ሓቂ ዘንጸባርቕን ሓሳብ ንሰበስልጣናት ፋሽስት ኣብይ ግና ከዕበድብዶምን ብዛዕባቶም ፍሉይ ልኡኽ ድማ ዓዘርቆዘር ክብሉ ከም ዝገበረን እቲ ዜና ኣመልኪቱ። ዓጀውጀው ፋሽስት ኣብይን ሰበስልጣናቱን ኣብ ስርሖም ዘሕድሮ ተጽዕኖ ከም ዘይህሉ ዝሓበሩ እቶም ሚኒስትር፣ ፍሉይ ልኡኽ ሕብረት ኣውሮፓ ኮይኖም ብዛዕባ ቅልውላው ትግራይ ዝጀመርዎ ስራሕ ከም ዝቕጽልሉ ተዛሪቦም ኣለዉ። ኣብ መወዳእታ፣ ፋሽስት ኣብይ ኣሕመድ ኣብ ትግራይ ዝወልዖ ኲናት ጠጠው ኣቢሉ ዘተ ሰላም ከካይድን ሓይልታት ትምክሕቲ ክልል ኣምሓራን ባዕዳዊ ሰራዊት ውልቀ መላኺ ኢሳያስን ድማ ካብ ትግራይ ክወፁን ከም ዘለዎም ተገሊጹ። እቲ ፍሉጥ መጽሔት ዓለምና ኒውስዊክ ንነበር ፕሬዚደንት ምብራቕ ቲሞር ብምጽራሕ ከም ዝበሎ፣ ፋሽስት ኣብይ ኣብ ትግራይ ብሰንኪ ዝወልዖ ኲናት ማእለያ ዘይብሉ ግፍዕታት ከም ዝተፈጸመን ከቢድ ዝኾነ ሰብኣዊ ቅልውላውን ጥሜትን ከም ዝተኸሰተን ብምሕባር፣ እቲ ሕዚ ዘሎ እንኮ ፍታሕ ተኹሲ ጠጠው ኣቢልካ ዘተ ሰላም ምክያድን ሓይልታት ትምክሕቲ ክልል ኣምሓራ ባዕዳዊ ሰራዊት ውልቀ መላኺ ኢሳያስን ድማ ካብ ትግራይ መሬት ክወፁን ክረጋገጽ ብዝኽእል ኣገባብ ክወፁ ምግባርን ከም ዝኾነ እቲ ጸብጻብ ሓቢሩ ኣሎ። ብተወሳኺ ገበርቲ ሰናይ ትካላት ብዘይ ገደብ ሓገዝ ናብ ተጠቀምቲ ክቐርቡ ምግባርን ንስርሖም ዘድልዮም መሳርሕታት ምፍቃድን ከም ዘድሊ፣ ከምኡ እውን ኣብ ትግራይ ኣብ ዝተፈላለዩ ከባቢታት ኢትዮጵያ ንዘለዉ ተወለድቲ ትግራይ ድሕንነቶም ክሕሎ ከም ዘለዎን ኒውስዊክ ኣመልኪቱ ኣሎ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ነዚ ዕለት ዝበልናዮም ዜናታት እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊና ኣለና። ሃለዋትናን ድሕንነትናን ብቕልፅምና። ትግራይ ትስዕር። ሰላም።